ናብ ኮኮበ ገዳም አቡነ ገብረ መንፈስ ቅዱስ በርሚንግሃም ዓመታዊ ክብረ በዓል ንበዓል በሰላም መጻኩም ንጻድቅ ፍረግብሩ ክበልዕ እዩሞ ተዓዊትካ በልዎ ትንቢት ኢሳይያስ ምዕራፍ 3 ፍቅዲ 10 ገብረ መንፈስ ቅዱስ ፍሩይና ይፈጣሪ መርዓዊ ምስ መጸ አባበሉ ከይሓፍር ወድኻ አባበሉ አቦይ አድለኒ ካብ ዘይቲ ማቶትካ ሓድሽ ሐዋርያ ገብረ መንፈስ ቅዱስ ስምካ ምስ ንጽውዕ አባበሉ ኪዳንካ ዘኪርና አባበሉ ካብ ልዑል ፈጣሪ ምሕረት ለምንልና ገብረ መንፈስ ቅዱስ ፍሩይና ይፈጣሪ መርዓዊ ምስ መጸ አባበሉ ከይሓፍር ወድኻ አባበሉ አቦይ አድለኒ ካብ ዘይቲ ማቶትካ